ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ከብሒ ታሪኽ? እቲ ጅግና ኮማንዶ ዘርእስቱ ብሙሴ ገብረትንሳኤ ዝተጻሕፈ ቀዳማይ ክፋሉ ናባኻትኩም ከነብሎ ኢና። ክሳብ መወዳእታ ንምክትታልኩም ብኽብሪ ዝዕድም ኣዳላውን ኣቕራብን ኣሮን ዓንዳየ። ንቐደም በሉ። ኣንታ ብርሃነ፣ ኣየ። ዓንዲ ቀኒኻ፣ እወ። እኽሊ ኸሽምት፣ እህ። ገሽካ ቀኒኻ፣ ኣየ። ብዛዕባ ኣስመራ፣ እህ። ወረደ ኣለካ፣ እወ። እዋኑ ኸውታ፣ ኣየ። ጸልማት ሃዲማ፣ እህ። ንጎልጎል ሰንበት፣ ሕራይ። ብርሃን ሓዘታ፣ ኣየ። ነዛን ተረርቲ፣ እህ። ዘሸብር ድምጺ፣ ሕራይ። ሰብኣይ ሰበይታ፣ እህ። መስኮት ፈንቂቓ፣ ሕራይ። ደስታ ሰኒቓ፣ እወ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባና ሰኻኒ ረኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ኣፉ ተመነ፣ እህ። ስሩ መንመነ፣ እወ። ኣብ ክንደይ ሓይሉ፣ እህ። ንዋጋ ኢሉ፣ እህ። መሬት ኣእውያ፣ ኣየ። ብደም ጨቅያ። እህ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባና ሰኻኒ ረኸብካያ ልበይ። ኣነ ስጋ ሳይራ ኢለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ንጉሆይ ህዝቢ ኣየ። ዘይሓቁፍ ስርዓት ኣሃ። ስራሕ ቆልዑ እረ። ነይብሉ ብቕዓት ኣየ። ደቁም የለው ኣሃ። ይሕዋትም የለው እረ። ኣይትታለሉ ኣየ። ወንበዴ ጠፋ ኣሃ። ኔራ ዕዳሉ እወ። ኣነ ስጋ ሳይራ ሚለ ሓወይ ገረሱስ 30 ነፈርቲ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባና ሰኻኒ ረኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባና ሰኻኒ ረኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ኣኺሉ እኳ ድዩ ኮይኑ እኳ? እወ፣ ንሳ ኣኺልና ንስኻ ኣይ። ንገሮም ኢኻ እወ። በል ሕራይ ክነግሮም እየ፣ ክነግሮም። ከይድና ዳ ከይድና። ደሓን ወዓል በል። ህዝባዊ ግንባር ድሕሪ ስትራቴጂያዊ ምዝላቕ ብጸላኢ ንዝተፈነወሉ ሽዱሽተ ተኸታተልቲ ወራራት መኪቱ ምስ ኣፍሸሎ፣ ናብ ድሕሪ መስመር ጸላኢ ሰሊኹ ብምእታው፣ ንጸላኢ ብስልታዊ መንገዲ ክገጥሞ ደለየ። ከም መዓርፎ ነፈርቲ ኣስመራ ኣብ ዝኣመሰሉ ስትራቴጂያውያን ትካላት ስርሒታት ምክያድ ድማ ኣገዳስነቱ ጎሊሑ ተራእየ። ብኡ መሰረት፣ ድሕሪ ፍሽለት ወፍሪ ቀይሕ ኮኸብ ማለት ሻዱሻይ ወራር፣ ህዝባዊ ግንባር ነቲ ዝሓለሞ ንምትግባር ኮማንዶ ከሰልጥን ወሰነ። ኮማንዶ ንምስልጣን ብኩሉ መምዘኒታት ብቑዓት ዝኾኑ መንእሰያት ክሕረዩ ነበሮም። ኣብ 1982 ተጋደልቲ ህዝባዊ ግንባር ዳርጋ ኩሎም ኣብ ኲናት ተሳሒሎም፣ እቲ ዝለዓለ ወተሃደራዊ ብቕዓት ኣጥርዮም እኳ እንተነበሩ፣ ካብኦም ግን ብሉጻት ክምረጹ ተደልየ። በዚ መሰረት፣ ካብ ኩለን ብርጌዳት ብጠቕላላ 58 ተጋደልቲ ተመርጹ እሞ፣ ኣብ መስከረም 1982 ኣብ ዓራግ ክስልጥኑ ጀመሩ። እቲ ኣብ 1977 ኣብ እማህሚመ ድሕሪ ምዕላሙ፣ ምስ ኣሃዱ ከቢድ ብረት ብርጌድ 76 ተመዲቡ፣ ኣብ ኩሉ መረርቲ ውግኣት ፍሉይ ትብዓትን ክእለትን ዘንጸባረቐ ምሕረተኣብ ገብረ ማለት እስያስ ድማ ምስኣቶም ነበረ። ኣባላት ቀዳማይ ዙርያ ኮማንዶ ተዓሊሞም ምስ ወድኡ፣ ካብ ሳሕል ማለት ዓራግ ብቐጥታ ናብ ከበሳታት ኤርትራ ብምድያብ፣ ኣብ ድሕሪ መስመር ጸላኢ ኣተዉ። ኣብ ዓላ ምስ ዝነበሩ ኣባላት ክፍሊ ውፉያት ብምትእስሳር ከኣ፣ ብስዉር ስርሒታት ከካይዱ ዘኽእሎም መጽናዕትታት ኣበገሱ። ሽዑ እሰያስ ኣብታ ጋንታ መራሒ መስርዕ ስለ ዝነበረ፣ ኣብ ከባቢ ኣስመራ ሓፈሻዊ ናይ ምልላይ ዳህሳስ ይገብር ነበረ። ኣብ መንጎ እውን መስርዑ መሪሑ ናብ መሬት ኢትዮጵያ ብምእታው፣ ኣብ ትግራይን ወሎን ምስ ኣባላት ሃንደሳ ተኣሳሲሩ ናይ መጽናዕቲ ምንቅስቓሳት፣ ኣብ መስመር ዓሰብ ኣዲስ ኣበባ ድማ ንኣሽቱ ስርሒታት ኣካይዱ ተመልሰ። ኣባላት ቀዳማይ ዙርያ ኮማንዶ ድልዱል ኣሃዱ ኮማንዶ ንምቋም ቁጽሮም እኹል ስለ ዘይነበረ፣ ኣብ 1983 ካልኦት 87 ተጋደልቲ ኣብ ዓራግ ሰልጢኖም ተጸንበርዎም። ኣብ ወርሒ ጥሪ 1984 ከኣ ክልቲኦም ዙርያታት ምስቶም ኣቐዲሞም ኣብ ከተማታት ኤርትራ ክነጥፉ ዝጸንሑ ውፉያት ኣባላት ብምትሕንፋጽ፣ ኣሃዱ ኮማንዶ 07 ዝብል ስም ሒዞም ንጥፈታቶም ብወግዒ ጀመሩ። 07 ከም ፍሉይ ኣሃዱ ኮማንዶ ምስ ተመደበ፣ ብጨናፍር ናብ ሰሜን፣ ደቡብ፣ ምብራቕን ምዕራብን ተዘርጊሑ ክሰርሕ ጀመረ። ኢሳያስ ዝመርሓ ሽዱሽተ ዝኣባላታ ናይ መጽናዕቲ ጉጅለ ግን፣ ምስ እዞም ሰለስተ ጨናፍር ከይተሓወሰት፣ ከም ራብዓይ ጨንፈር ኮይና ቀጸለት። ኣባላት ናይዛ ኣብ ደቡባዊ ወገን ኣስመራ ዝተመደበት ጉጅለ፣ ኩሎም ኣባላት ቀዳማይ ዙርያ ኮማንዶ ነበሩ። መንነቶም ብጸላኢ ከይፍለጥ ንምምስጣር ድማ፣ ኩሎም ናይ ብርዒ ስም ሓዙ። ምሕረተኣብ ገብረ ኢሳያስ፣ መጎስ ግደ ሚኪኤለ፣ ሃብቶም ኣርኣያ ንጉሴ፣ ዳንኤል ስምኦን ተኪኤ፣ ኣማኑኤል ተኸስተ ኣስመላሽ፣ ጎይትኦም እስቲፋኖስ ድማ ተስፋይ ተጠመቑ። እዛ ብቐባጸት ኣባላት ዝተጠርነቐት ጉጅለ፣ ፈላሚ መጽናዕታ ኣብ መዕርፎ ነፈርቲ ኣስመራ ብዙሓት ነፈርቲ ንምቅጻል ዝኽእል ሓበሬታ ምእካብ ነበረ። ኢሳያስ ድማ ሓበሬታ ንምእካብ ይኹን መጽናዕቲ ንምጽፋፍ ኣባላቱ ካብ ክልእኽ ባዕሉ ክኸይድ ዝመርጽ ኣዝዩ ተባዕ ስለ ዝነበረ፣ ነቲ መዕርፎ ነፈርቲ ንምጽናዕ ናብ ኣስመራ ክኣቱ ብሓለፍቱ ተሓበሮ። ኢሳያስ ብመንገዲ ውፍይቲ ክብረ ኣብርሃ ማለት ኣብርሀት ኣቢሉ ንመፈተሺ ነቑጣ ብለኮ ጎዳይፍ ሓሊፉ ውሽጢ ኣስመራ ኣተወ እሞ፣ ኣብኡ ምስ ዝጸንሕዎ ብጾት ብምዃን እንደገና ናብ ከባቢ ጎዳይፍ ተመልሰ። ዝሸይን እናመሰለ ናብቲ ጎላጉል ብምውጻእ፣ ነቲ መዕርፎ ነፈርቲ ብዓይኑ ክርእዮ ኣብ ዘኽእል ርሕቀት ኮይኑ፣ መእተዊኡን መውጽኢኡን ኣጽንዖ። ምስ መሳርሕቱ ሞጎስ ግደ ብምዃን፣ እንደገና ብሸነኽ ምዕራብ ተጠውዩ፣ ብመንገዲ ውፉይ ክፍለ ዘራጼን ማለት ሓምቢር፣ ናብ ውሽጢ ሲቪል ኣቪዬሽን ኣተወ። ኣብ ካልኣይ ደርቢ ህንጻ መቐበል ኣጋይሽ ናይቲ መዕርፎ ነፈርቲ ደይቡ ድማ፣ ናብቲ ቀንዲ መደበር ሓይሊ ኣየር ኢትዮጵያ ኣማዕደወ። ብዝሕን ኣቃውማን ናይተን ዝተዓዘበን ነፈርቲ ኣጽኒዑ፣ ነቲ ናይ ዋርድያ መሰናኽላት ብጥበብ ሓሊፉ ናብ ቦትኡ ተመልሰ። ድንቂ ኮሚድ ሓወይ ኣኽሊለይ ሽልማተይ ጸባ ናስተኻኒ ረኸብካያ ልበይ። ኣነ ስጋ ሳይረን ኢለ ሓወይ ገረሽ ሳታርያ በርቶ ኣብ ወንድም ሰብ። ድሕሪ እዚ ንጹርን ጽፉፍን መጽናዕቲ ኢሳያስን ብጾቱን ናብ ወተሃደራዊ ስርሒት ከሰጋግር ከም ዝኽእል ኣብ መደምደምታ ተበጽሐ። እንተኾነ ኢሳያስ እቲ ብቐትሪ ብማዕዶ ዘጽንዕዎ ናብተን ነፈርቲ ዘእቱ ሃጓፋት ዳግማይ ብጸልማት ኣትዮም ብሸነኽ ምዕራብን ምብራቕን ዘሎ መሰናኽል ትሪኮላታ ብኸመይ ከም ዝስገር ብደቂቕ ከጽንዕዎ ከም ዘለዎም ሓሳብ ኣቕረበ እሞ፣ ምስ ብጾቱ ናብቲ መዓስከር ደጋጊሙ ብምጽጋዕን ብምእታውን መጽናዕቱ ኣጽፊፉ ናብ ዓላ ተመልሰ። ምስቶም ናይ መጽናዕቲ ጉጅለ ብምዃን ከኣ ንኣቀማምጣ እተን ዕላማ ዝኾና ነፈርቲ፣ ናብአን ዘእቱን መውጽእን መንገድታት፣ ብቐንዱ ድማ መዓስከር ሓይሊ ኣየር ኢትዮጵያ እንታይ ከም ዝመስል ዘርኢ ቅዲ ሑጻ ማለት ሳንድሞት ንላዕለዎት ሓለፍትን ኣብቲ ስርሒት ንዝሳተፉ ኣባላት ኮማንዶን ኣብ በለስቶ ማለት ዓላ ኣቕረበሎም። ሽዑ ኣባል ፖለቲካዊ ቤት ጽሕፈት ስብሓት እፍሬም ኣኼባ ገበረሎም እሞ፣ ናይ ጽንዓትን መኸተን መደረ ኣስሚዑ ናብቲ ስርሒት ኣፋነዎም። ኢሳያስ ከኣ ኣብ እዋን እቲ መጽናዕትን ቅድሚኡን ብዘርኣዮ ፍሉይ ብቕዓት መራሒ ናይቲ ስርሒት ኮይኑ ተመዘዘ። ኢሳያስ ዝመርሖም ኣባላት ኮማንዶ ነቲ ስርሒት ንምፍጻም ካብ ዓላ ተበገሱ። ኣብ ጸሎት ናብ እንዳ ኣቦይ ጊለ ገዛ ድሕሪ ምእታው ከኣ ከባቢኦም ኣጽኒዖም ናብ ኣስመራ ገጾም ገስገሱ። ከባቢ ሰዓት 9 ምሸት ኣብ ዲጋ መርሓኖ በጽሑ። ክልተ ኣባላት ጉጅለ መጽናዕቲ ማለት ተኪኤን ኣስመላሽን ኣቐዲሞም ናብ ውሽጢ ኣስመራ ብምእታው ኣብ ወተሃደራዊ ኩነታት እታ ከተማን እቲ ናይ ስርሒት ዞባን ምቅይያር ወይ ሓደጋ ከይህሉ ኣጽኒዖም ንበዓል ኢሳያስ ኣብ ዲጋ መርሓኖ ክጽበይዎም ተልእኾ ተዋሂብዎም ነበረ። ክልቲኦም ኣብኣ ኮፍ ኢሎም ብምጽናሕ ኩነታት ከም ቀደሙ ምዃኑ እንተሓቢሮሞም ተተሓሒዞም ናብቲ ስርሒት ክቕጽሉ መደብ ነበረ። ክልቲኦም ምስ ኢሳያስ ኮይኖም ነቲ መዓርፎ ነፈርቲ ብደቂቕ ካብ ዘጽንዑ ኣባላት ብምዃኖም ንሳቶም እንተጎዲሎም እቲ ናታቶም ዕማም ናብ ኢሳያስ ክድረብ እዩ። ብዘይካዚ ናብቲ ቦታ እንተዘይመጺኦም ኩነታት ደሓን የለን ማለት ስለ ዝኾነ ነቲ መደብ ሰሪዞም ናብ ዝመጽዎ ክምለሱ እዮም። በዓል ኢሳያስ ንተኪኤን ኣስመላሽን ኣብ ዲጋ መርሓኖ ክረኽቦም ኣይከኣሉን። ደልዮም ምስ ቀበጽዎም፣ "እንታይ ደኣ እሞ ንግበር? ንመለስ ዶ ዋላስ?" ተባሃሃሉ። ገለ ኣባላት እቶም ሰባት ሓደጋ ኣጋጢምዎም ኣብ ኢድ ጸላኢ ምስ ዝወድቁ ምናልባት ሓበሬታ ከይህቡ እሞ ድብያን ካልእ ሓደጋታትን ከይገጥሞም ብምስጋእ ተቐላጢፍና ንመለስ በሉ። በዚ ነቲ ስርሒት ክመርሕ ዝተመዘዘ ኢሳያስ ኣብ መዋጥር ተሸመመ። ኣብ መወዳእታ ነዞም ብጾት ኦሮማይ ስኢንናዮም ኢና፣ ጉዕዞና ግን ኣይከቋርጽን እዩ። እቲ ስራሕ ሎሚ ክንፍጽሞ ኢና። ወላ ኣብ ጸላኢ እንተወዲቖም፣ ጸላኢ ነቲ ሓበሬታ ናብ ላዕለዎት ኣዘዝቱ ክሳብ ዘመሓላልፎን ዘመስርሖን ክንቅድሞም ኢና በሎም። ነቲ ዝነበረ መምርሒ ብምቕያር ድማ ኣብ ኣሰላልፍኦም ቅልጡፍ ለውጢ ገበረ። ኣብ ቦታ ናይቶም ዝጠፍኡ ኣስመላሽን ተኪኤን ኣብቲ ቦታ ኣብጺሖሞም ክምለሱ ካብ ዝነበሮም ውፉያት ንኩሒልን ጎይትኦምን ኣእተውዎም። ንሓለዋ ኣብ ትሪኳላታ ክጸንሕ ተሓሲቡ ዝነበረ መብራህቱ ገብረሂወት ማለት ወዲ ረጋሒት ኣብ መጥቃዕቲ ናይ ሚክ መዲቡ ንኩሒል ኣብ ትሪኮላታ ንሓለዋ፣ ጎይትኦም ድማ ታንክታት ንምክትታል ኣብ እንዳ ሓሰር ክጸንሕ ኣዚዙ መሪሕዎም ናብቲ መዓስከር ሰጉመ። ጽርግያ ኣስመራ መንደፈራ ንምብታኽ ናብ ሸነኽ ጎዳይፍ ገጾም እናገስገሱ እንከለዉ ዘይሓሰብዎ መሰናኽላት ኣጓነፎም። ኣኽላባት ኣራዊት ከም ዝረኣዩ ብነድሪ ነብሑ። ኣብ ሓለዋ ናይቲ መዕርፎ ነፈርቲ ዝነበረት ሓንቲ ኣምፊብያን እውን መብራህቲ ወሊዓ ኣብ ከባቢ እቲ ሓጹር ክትመላለስ ጀመረት። ልዕሊ ኩሉ ኸኣ ኣብቲ መሳገሪ ጽርግያ ኣብ ድብያ ጸላኢ ከይኣትዉ ሰግኡ። ኢሳያስ ነቲ ቦታ ዝፍትሹ ክልተ ካብ ኣባላቱ ንቕድሚት ኣሕሊፉ ነቶም ዝተረፉ ኣብ ዘለዎ በጥ ክብሉ ኣዘዘ። ዝኾነ ሓድሽ ለውጢ ከም ዘየለ ምስ ገምገመ ድማ በበርባዕተ ኣብ ሰለስተ ጉጅለ ተመቓቒሎም ነቲ ጽርግያ ሰገርዎ። እንተኾነ ሽዑ እውን ኣብቲ ዋላኻ መሬት ዝጸንሖም ንቑጽ ኣሾኽ ዳንዴር ምስ ረገጽዎ ጣሕሸምሸም ዝብል ድምጺ ስለ ዝፈጠረ እቶም ኣኽላባት ናይቲ መዓስከር ውሕውሕ እናበሉ ደድሕሪኦም ሰዓቡ። ሽዑ ሓደ ካብቶም ዋርድያ ወተሃደራት "እንታይ ኮይኖም እዮም እዞም ኣኽላባት ዝነብሑ ዘለዉ?" ክብል ኣብ ስግሩ ንዝነበረ ዋርድያ ሓተቶ። ንሱ ኸኣ ብዙሕ ስለ ዘይተገደሰሎም "እንስሳታት ርእዮም ኾኑ?" ኢሉ ትም በለ። ኣብ ዝነበርዎ ኣብሪኾም ነቲ ኩነታት ኣእዛኖም ኩር ኣቢሎም ክከታተልዎ ዝጸንሑ ኢሳያስን ወዲ ሕሪትን ንብጾቶም ኣብኡ ብምግዳፍ ትሪኮላታ ንምቑራጽ ናብቲ ሓጹር ሰጎሙ። ከሕልፎም ዝኽእል መንገዲ ከፊቶም እናተመሱ ከለዉ ወዲ ሕሪቲ መንገዲ ተደናጊሩ ናብ ቦታ ጸላኢ ገጹ ኣምርሐ። ኢሳያስ ኩነታቱ ቀልጢፉ ስለ ዘስተውዓለሉ ግን ጸዊዑ ሒዝዎ ናብ ብጾቱ ተመልሰ። መሬት ንኽትመርምርዋታ እንታይ ኣሕለፈት ከመይ እዩ ነይሩ እንታይ ናበሰረት ኣርክብዋታ ወፀት ንኽትመርምርዋታ እንታይ ኣሕለፈት ከመይ እዩ ነይሩ እንታይ ናበሰረት ርብዒ ዘመን መርከብ ሰጊራቶ ኳዊት ጸሪጋ ኾይ ባዕላ ጀሊባቶ ሕርኽራኽ ቅርሕንቲ ባይታ ቀቢራቶ ሕርኽራኽ ቅርሕንቲ ኾይ ባይታ ቀቢራቶ ብዙሓት ኣዕሊፋ ያና ብጽንኩር ኩነት ብዙሓት ተኪኣ ኾይ ዘሰነት ዝዓባይ ገረብ መታን ክትማሞቕ ዝወፀ ጨንፈራ ሃየ ተኣከብ ኮስኮስታ ተጽልል ክሳብቲ ምዕራፋ ብሩርያ ንኹሉ የለን ዝተርፋ። ብልሐይ ኣቕማይ ኩሉ ተስፋይ ፍለተይ ኣነ ዓደይ። ብድሕሪ እዚ ኩሎም ተመራሪሖም ካብ ከተማ ናብ ሓይሊ ኣየር ንእተእቱ ጽርግያ ንምስንጣቕ ተበገሱ። ኣብታ ጽርግያ ኣብ ዝበጽሕሉ ክልተ ወታደራት ብከተማ ክመጽዎምን ሓንቲ ንእሽቶ መኪና ካብቲ መዓስከር ክትወፅእን ሓደ ኾነ። ኣብ ዘዝነበርዎ በጥ ድሕሪ ምባል ከኣ መኪና መብራህታ ደጒሓ ከይረኣያቶም መንገዳ ቀጸለት። እቶም ወታደራት እውን እናዕለሉ ከይረኣይዎም ብቕድሚኦም ሓለፉ። በዓል ኢሳያስ ብድድ ብምባል ፍጥነት ወሲኾም በቲ ዝበተኽዎ ትሪኮላት ኣቢሎም ናብ ውሽጢ መዓስከር ኣተዉ። እታ ዕለት ሰራዊት ናይቲ መዓስከር ኣብ መደብ ምዝንጋዕ ዘምስየላ ተባሂላ ብመጽናዕቲ ዝተመርጸት ሰንበት ምሸት ነበረት። ብዘይካ ንሓለዋ ዝወፁ ዋርድያታት ኩሉ ሰራዊት ደቂሱ ስለ ዝነበረ ክሰምዖም ኣይከኣለን። ብምዕራብ ወገን ናይቲ መዓስከር ተጠውዮም ከኣ ነቲ ጋራጅ ሰንጢቖም ክራር ኣብ እትበሃል ረታም መነፋሪት በጽሑ እሞ ኢሳያስ ዝተበላሸወት ናይ ቀደም ነፋሪት እያ፣ ኣይተገድሰናን እያ፣ ሕሹኽ በሎም። ገዲፎማ ስግራ ናብ ዝነበራ ሚግ ዝዓይነተን ነፈርቲ እናቐጸሉ ከለዉ ኣብ መንገዲ ካልእ ትሪኮላታ ተገቲሩ ጸንሖም። ቆሪጾም ኣተዉ። ንሳተን እውን ዝተበላሸዋ ኮይነን ጸንሓ። ሽዑ እናሻዕ ብኢዶም ዳህሰስዎን እሞ ንሓድሕዶም ብፍሽኽታ እናተጠማመቱ ሓጎሶም ምቁጽጻር ሰኣኑ። ምጥምማቶም ምስ እዘን ኣብ ሳሕልን ከበሳን ንተጋዳላይን ህዝብን ዘሰቅቓ ዝነበራ ነፈርቲ እንቋዕ ተራኸብና ዘስምዕ ነበረ። ቀጺሎም ኣብተን ጥዑያት ነፈርቲ ምስ በጽሑ ኢሳያስ ንኹሎም መመደቦም ከትሕዞም ጀመረ። ወዲ ርሻን ኣብተን ኣንቴኖቭ ተረፈ። ወዲ ሕረይቲ ናብ ሲቪል ኣቪዬሽን ኣምርሐ። ኢሳያስ ከኣ ምስቶም ዝተረፉ ብጾት ናብተን ፍንትት ዝበላ ሚጋትን ሄሊኮፕተራትን ሰጎመ። ነዊሕ ከይከደ ግን ንብድሕሪኡ ግልጽ ኢሉ፣ "ወዲ ርሻን ተኹሲ ሚጋት እዩ ዝጅምር ኢልካ ክሳብ መወዳእታ ከይትጽበ ኣይፍለጥን እዩ። ንሕና ብዘይፈለጥናዮ ቴክኖሎጂ ወይ ብኤሌክትሪክ ገለ ከይገብራና ንስኻ እንተቃጺልካየን እኹል እዩ" በሎ ድምፁ ኣትሕት ኣቢሉ። ድሕሪ ስርሒት መራኸቢ ቦትኦም ኣብታ ኣንቴኖቭ ምዃኑን መውፅኢኦም ድማ በቲ ዝተበትከ ትሪኮላታ ከም ዝኾነ ተረዳዲኦም እዮም። ኣባላት ኮማንዶ በቦትኦም ምስ ሓዙ ናይ 0 ሰዓት ክሳብ ትኣክል ተጸበዩ። ሰዓት ኣብ ምእከላ ኣብ ከባቢ ተን ሚጋት ዝጸንሐ ሓደ ወተሃደር ንወዲ ማርጋኖ ኣብተን ሚጋት ተጸጊዑ ስለ ዝረኣዮ "መን ኢኻ?" ብምባል ብዓውቲ ሓተተ። ወዲ ማርጋኖ ተኹሲ ብምኽፋት ምስ ሓንቲ ካብተን ነፋሪት ኣልጊቡ ኣቃጸሎ። ስርሒት ተጀሚሩ። ኣርክብዋታ ወፀት ነኸት መርምርዋታ እንታይ ኣሕለፈት ከመይ እዩ ነይሩ እንታይ ናበሰረት ብዙሓት ኣሊፋ ያና ብጽንኩር ኩነት ብዙሓት መታን ክትማሙቕ ዝወፀ ጨንፈራ። ሆይ ተኣከብ ኮስኮስታ ተጽልል ክሳብቲ ምዕራፋ ብሩርያ ንኹሉ የለን ዝተርፋ። መዓርፎ ነፈርቲ ኣስመራ ብድምፂ ኣርፒጂታትን ፈኲስ ብረትን ናይ ኮማንዶ ከምኡ እውን ናይ ተቃውሞ ጠያይት ተናወፀት። እቲ ኣብኡ ዝጸንሐ ዓበይቲ ክላስተር ቦምባታት ማለት ብተጋደልቲ ፋሽስት ዝበሃል ብርቱዕ ድምፂ ብምፍጣር ሃልሃልትኡ ኣብቲ ከባቢ ድሙቕ ብርሃን ፈጠረ። ኣብ ውሽጢ ሒደት ደቃይቕ ከኣ 33 ነፈርቲ ተሃሞኻ። ስርሒት ምስ ተዛዘመ ኢሳያስን ብጾቱን ወዲ ርሻን ናብ ዝነበረ ኣንቴኖቭ ተመሊሶም ተኣኻኸቡ። ኢሳያስ ኣባላቱ ምስ ቆጸረ ካብ ጉጅለ ወዲ ሕሪቲ ማለት ሓድጉ ገብረኣብ፣ ወዲ ሕሪትን መኮንንን ከም ዘይመጹ ኣስተባሃለ። "ቁሩብ ንጸበዮም ዶ?" ክብል ንኣባላቱ ሓተተ። "ኣብ ተርግእ ዶ ምጽባይ ኣሎ እዩ? ንኺድ ንውጻእ" በለ ወዲ ርሻን። ተመራሪሖም ከኣ ናብታ መውፂት ትሪኮላታ ተበገሱ። ኣብታ ትሪኮላታ ከይበጽሑ ግን ጸላኢ ጽዕጹቕ ተኹሲ ፈነወሎም እሞ በብዝጥዕሞም ፋሕ በሉ። ገሊኦም ነታ መውፂት ትሪኮላታ ስኢኖማ ኣብቲ ሓጹር የማን ጸጋም ክብሉ እንከለዉ ዝተረፉ ኸኣ ጥሒሶም ወጹ። ኢሳያስ ምሕረት ኣብ በኽሩ ማለት ወዲ ርሻንን ኣፈወርቂ ተኪኤ ማለት ዓይነ ኣለምን ካብ ብጾቶም ተሪፎም ወታደራት ጸላኢ ናብ ዝነበርዎ ቦታ ተጸጊዖም በቲ ድነ ክወጹ ስለ ዝተረኣዩ ሓደ ወታደር ሓለቓ 50 "በሎም በሎም" እናበለ ጨደረ። በቲ ኣስካላ ኣኳሊሙ እውን ንኢሳያስ "ማነ?" በሎ። "ወገን ኢና" መለሰሉ ኢሳያስ ብኣምሓርኛ ገይሩ። "ሓለቓ 50 ናትና እዮም፣ ግደፍ ናትና እዮም" በሎ ኣብ ጥቑ ዝነበረ ካልእ ወታደር። ኢሳያስ ብግስ ምስ በለ ካልእ ወታደር ቅርብ በሎ እሞ በታ ድምፂ ኣልቦ ሳይለንሰር ሽጉጡ ተኲሱ ዓለዎ። ብድሕሪ እዚ ክልቲኦም ነቲ ትሪኮላታ ብቕጽበት ፈንጢሶም ብምምላጥ ጎይትኦም ናብ ዝነበራ ናይ መወዳእታ መራኸቢቶም በጽሑ። ኢሳያስ ብጾቱ ክጥርንፍ ንዝተወሰነ ግዜ ተጸበየ። ተስፋ ምስ ሰኣኑ ኸኣ ብጎዳይፍ ማለት ብልዕሊ ፋብሪካ ባራቶሪ ኣቢሎም ንጽርግያ መናሃርያ ቃሓውታ ቆሪጾም ብኹርባ እምበይቱ ሓሊፎም ናብ ዓዲ ቀሺ ብምእታው ክጽበይዎም ምስ ዝጸንሑ ብጾቶም ተራኸቡ። እምበኣርከስ ክቡራት ተኸታተልቲ መደብ ከውሒ ታሪኽ፣ እቲ ጅግና ኮማንዶ ብዝብል ኣርእስቲ ሙሴ ገብረ ትንሳኤ ዝጸሓፎ በዚ ኣይተዛዘመን። ኣብ ዝመጽእ ምስ ካልኣይ ክፋሉ የራኽበና። ሰላም።